سلام دكي أنا كمي وينكم أنا يونس كبد أبشمي Elio, it's a lot of pressure, but pressure makes diamonds. ود شمونت عمت إيرترا هتأن لخلتها ميت جزء أتخيلني تباهيلو خنسو عبد حريت ماكينة ولدون دات لما مدن هوليوود زأكلان قد كيت وهون تبلكم استعملوا له عم زعد مازوغين وانا نخدي زأكل جنزب مخانو تناجيركم كأمو عبد السماء برهان بحر السنة تقلو زنبرو حسنة تشان عسرتن كاب كاليفورنيا حدا برهانو كابت بحر زين اسنيشتك ولا تولده ብዙሓት ሰባት ዓበይቲ ሰባት ኩለዱ ከለው ተፈጥሮ ምልክት ተርእያ ይብሉ እዮም እዚ ህፃን ተወሊዱ ናብዚ ዓለም ክመጽእ ከሎ ድማ ባሕሪ ካሊፎርኒያ ብሰማያዊ ብርሃን ደሚቑ ምጽንሑ ምናልባት እቲ ጸኒሑ ብሆሊውድ ዘርእዮ ዘሎ ደሚቕ ተውቦ ቅድመ ትንቢት ነይሩ ክኸውን ይኽእል ዮናስ ክብረአብ ገና ህፃን ከሎ ፍሉይነቱ ኣርዩ ኣብቲ ኣብ ደቡብ ካሊፎርኒያ ዘሕልፎ ግዜ ልክዕ ከም ኩሎም ቆልዑት ብፀወታ ቪድዮ ጌምን ስፖርትን ይላዘብ ነይሩ ግን ሓደ ፍሉይ ነገር ነይሩዎ ንሱ ድማ ተውቦ ምዝንታዊ ولد يوناس مسمتاتو كتعود كلو نتتصوتا بفلوي سمعيتن دمتن كان فيلم كغيرو يعزبو نبر اتو وشتو زنبرا ناي موسى فلتات ገና በነጽነቱ ክንጻዋራ ጀመረ ዮናስ ኣብ ገዛ ሰለስተ ቋንቋታት በእንግሊሽ ስፔን ትግርኛ ይሰምዕ ስለዝነበረ እዚ ድማ ዮናስ ተፈላለየ ድምጽታትን ባህልታትን ክላመድ ዓባይታ ዝፈጠረሉ ኣዲዮ ረነይ ነቲ ውሽጡ ዝነበረ ናይ ስነ ጥበብ ፍቕርን ክገልጽ ኩሉ ግዜ ነጻዕድል ትህቦ ነይራ ኣብቲ እዋን እቲ ዮናስ ገና ናይ ሆሊውድ ኮኸብ ኣይነበረ ግን ኣብ ቅድሚ ስድሩ ዓቢ ኮኸብ ነይሩ እቶም ቀዳሞት ቪድዮታት ዮናስ ኣብቲ ናይ ቴኒስ ሜዳ ኮይኑ ምሰብኡ ዝቐረጾም ናይ ቫይን ከምኡ ድማ ናይ ኢንስታግራም ሓጸርቲ ቪድዮታት እዮም ነይሩ ባባ በእምነት ንወዱ ዳይሬክተር ጥራሕ ዘይኮነስ ከም ብሉጽ መሓዛ ኮይኑ ቪድዮ ዝቐድሕ ነይሩ ዮናስ ኣብ ቅድሚ ካሜራ ዘርኣዮ ብስለትን ንሰባት ናይ ምስሓብ ክእለትን ንኹሎም ኣፍረይቲ ቪድዮታት ኣደነቑ እዚ ግዜ እዚ ዮናስ እዚ ቆልዓ ዝተዋሳኣይ ንኽኸውን ተፈጢሩ ዘበለሉ ግዜ ነይሩ ኣብ ዩናይትድ ስቴትስ ኦፕን ዘርኣዮ ብቕዓቲ ድማ ነቲ ናይ መጀመርታ ኤጀንት ክረክብ መንገዲ ዝፀረገሉ ካብኡ ተበጊሱ ድማ ናብቲ ናይ ዲዝኒን ኔትፍሊክስን ዓለም ሰጊሩ ህፃን ዮናስ ናይ መጀመርታ ስርሑ ኣብ ዋልማርት ኮመርሻል ብምዕዋት ድማ ናብ ዓለም ለኻዊ ቴሌቪዥን ስጉምቱ ጀመረ ግን እቲ ምስጢራዊ ቃልሲ ኣብቲ ድሕሪኡ ዝነበረ ግዜ ዝጅምር ዮናስ ሎሚ ኮኸብ ቅድሚ ምባሉ ሓደ ካብቲ ዝኸበደ ናይ ህፃንነት ቃልሲ ዝሕለፈ ጅግና እዩ ዮናስ ገና ወዲ 6 ዓመት ህፃን ከሎ ናብቲ ጨካን ዓለም ኦዲሽን ዝኣተወ ሕሰብዎ ንሓንቲ ንእሽተይ ተራ ኣብ ማኢት ንፉዓት ቆልዑት እዮም ዝወዳደሩ ዮናስ ምስ ኣዲዮ ረነይ ኮይኑ ካብ ሓደ ስቱድዮ ናብቲ ካልእ ስቱድዮ ከርተት ምባል ተተሓሒዞም እቲ ዝኸበደ ነገር ግን እቲ ኣይፋል ዝብል ቃል ምስማዕ ነይሩ ዮናስ ብዙሕ ግዜ ተዳልዩ ይኸይድ እሞ ግን ነዛ ስራሕ እዚኣ ኣይትበቅዕን ኢኻ ወይ ካልእ ቆልዓ መሪፅና ኣለና ዝብሉ ቃላት ጥራይ ይሰምዕ ነይሩ እዚ ህፃን ልቡ እንዳተሰብረ ከሎ እንተኾነ ግን እቲ ካብ ወለዱ ዝወረሶ ኤርትራዊ ጽንዓት ሒዙ ንጽባሕ ይስትንሰ ነይሩ ከይትግረሙስ ዮናስ መብዛሕትኡ ህይወቱ ኣብ ውሽጢ መኪና ይሕልፎ እንተበልኩም ምግናን ኣይኮነን ኣብቲ ናይ ካሊፎርኒያ ዘይንቀሳቐስ ጃም ትራፊክ ተዓፅዩ መኪናኦም ቤት ትምህርቱ መመገቢኡ ከምኡ ድማ ናይ ልምምድ ቦትኡ እዩ ነይሩ ኣብ ድሕሪት መኪና ኮይኑ ስክሪፕት እንዳጽንዐ ምሳሓው እንዳበልዐ ብኡ ኣቢሉ ድማ ናብ ቤት ትምህርቲ ይጓዓዝ ነይሩ መሓዙቱ ደገ ክፃወቱ ከለዉ ዮናስ ግን ኣብ ውሽጢ መኪና ኮይኑ ቃላት ይደጽንዕ ነይሩ እታ ናይ መጀመርያ ልቡ ሰበረቶ መዓልቲ ብዛዕባ ክእለኩ ዮናስ ንሰሙናት ዝኣክል ቃላት ኣጽኒዑ ኣብ ቅድሚ መስትያት ኮይኑ ተለማሚዱ ምስ ኣዲኡ ኮይኑ ናብ ናይ ኦዲሽን ቦታ ኸደ ኣብ ውሽጢ እዚ ህፃን እዛ ተራ እዚኣ ናተያ ኣነ እየ ክሰርሓ ዝብል ዓብ ተስፋ ነይሩ እቲ ኦዲሽን ተወዲኡ ናብ ገዛ እንዳተመለሱ ከለዉ ዮናስ ንመልሲ ኤጀንቱ ብሃንቀውታ ጽበ ነበረ ቴሌፎን ተደወለት ሄሎ ዮናስ ብጣዕሚ ንፍዕ ቆልዓ ኢኻ ነይርካ ግን ካልእ ቆልዓ መሪፅና ዝብል ዜና ምስ ሰምዐ እቲ ህፃን ንፈለማ እዋን እቲ ኩሉ ፃዕሩ ኮንቱ ኮይኑ ተሰምዑ ኣብ ድሕሪት መኪና ኮይኑ ኣዲኡ ከይትሪኦ እናተሓበአ ንባዓቱ ክሕስ ጀመረ ኣነ ንምንታይ ዘይተመረጥኩ እንታይ ነይሩ ጉድለተይ ዝብሉ ናይ ህፃንነት ሕቶታት ንልቡ ወጠርዎ ኣዲኡ ኩነታቱ ተዓዘበት እሞ መኪና ኣብ ወሰን ደው ብምባል ወሪዳ ንወዳ ሓቆፈቶ ዮን ወደይ እዚ ንዓኻ ዝተዳለወ ይነበረን ዝበለፀን ዝዓበየን ነገር ኣብ መንገዲ ካሉ ስለዚ ጆኻ መኽሰበይ ብምባል ኣጸናንዓት እታ መዓልቲ ኣነ ልቢ ዮናስ ሰበረት እያ ነይራ ግን ድማ እቲ ሓያል ጽንዓት ዝመሃረቶ መዓልቲ እውን እያ ዮናስ ካብታ መዓልቲ ሓደ ዓብ ነገር እዩ ተማሂሩ ኣይፋል ማለት መወዳእታ ወይ መደምደምታ ናይ ኩሉ ነገር ኣይኮነን ንባዓቱ ደሪዙ ንጽባሒቱ ካልእ ስክሪፕት ሒዙ ልምምዱ ጀመረ ውጽኢት ኣብ ድሕሪት መኪና ዝነበረት ንባዓቱ ድማ ብዘደንቕ ስራሕ መስኪሉ እዛ መዓልቲ ናይ ዝህፃን ኣብ ህይወትኩም እንታይ ተዘክረኩም ኣብ ስራሕኩም ወይ ኣብ ህይወትኩም ኖ ወይ ከዓ ኣይከውንን እዩ ዝብል መልሲ ሰሚዕኩም ንባዓትኩም ዝፈሰሰሉ መዓልቲ ላትኩም ዶ
نخلنا تمرت تخونتنا بكومنت قلبلونا يخون يوناس مسديون أبون كوينون 3 عامات زاكل أبستفلالي أوديشنات تساتفه حسب أبلو أبصومون كلتاوي 3 جزي كابيت مرتواتون أبستوديو يقعس أو دوي لويل قالاتون كلاتون يفسس ግን መብዛሕትኡ ግዜ ትመልሲ ካልእ ሰብ መሪፅና ኢና ዝብል ነይሩ እቲ ዘገርም ድማ ዮናስ ነፍስ ወከፍ ኣይፋል ንኽእለቱን መብላሕ ከም መንገዲ ተጠቂሙሉ እዩ እዛ ኦዲሽን እዚኣ ንልምምድ እያ ነይራ እናበለ ንርእሱ የፀናንዕ ነይሩ ልዕሊ 200 ግዜ ተነፂጉ ግን ሓንቲ መዓልቲ እኳ በቃ ክገድፎ እየ ኢሉ ይፈልጥን ድሕሪ 200 ኣይፋል ሓንቲ መዓልቲ ሓደ ዓብ ስልክ ተደወለ እቲ ናይ ኔትፍሊክስ ዓብ ፊልም ስዊት ቱዝ ንዮናስ ኣብቲ ፊልም ዝተባሃለ መራሕ ገጸ ባህሪ መረፁ ዮናስ ነቲ ዜና ምስ ሰምዐ ብሓጎስ ዘለለ እቲ ዝሓለፈ 200 ኖኖ ኩሉ ዋጋ ከም ዘለዎ ተሰምዖ እታ ዝነበረት ንብዓቱ ናብ ናይ ሓጎስ ንብዓት ተቐየረት ድሕሪ እዚ እታ ማዕፆ ተኣምር ተኸፍተት ዮናስ ኣብቲ ብኩሉ ዝተፈትወ ናይ ኔትፍሊክስ ፊልም ስዊት ቱዝ ዝነበሮ ተሳትፎ ሓደ ካብቲ ንዓለም ዘላልዩ ዓብ ስራሕ ነይሩ ኣብዛ ፊልም ፊን ፎክስ ዝተባሃለ ሃይብሪድ ህፃን ኮይኑ ተዋሲዩ ፊን ፍርቂ ኣካሉ ሰብ ፍርቂ ኣካሉ ኻርያ ኮይኑ ምስቶም ካልኦት ንጹሃን ሃይብሪድ ቆልዑት ኣብቲ ዘ ፕሬዘርቭ ዝተባሃለ ቦታ ተዓፂኡ ዝነብር ፀበረ ቆልዓ እዩ ዮኒቲ ኣብ ስዊት ቱዝ ዘርኣዮ ተሳትፎ ንዓለም ዝመስከረሉ ነገር ተሃልዩ ተውህቦ ካብ ተራ ሰብኣዊ መልክዕ ወፃኢ እውን ከንፀባረቕ ከም ዝኽእል ዮናስ ሎሚ ፊን ፎክስ ተባሂሉ ክፅዋዕ ከሎ ንኹላትና ዓብ ኹርዓት ኣብ ሆሊውድ ንሓደ ከም ዮናስ ዝኣመሰለ ናይ ዓብዪ ኔትፍሊክስ ፊልም ቀጻሊ ተራ ዘለዎ ህፃን ኣብ ሓንቲ ክፋል ካብ 10,000 ክሳብ 30,000 ዶላር ክኽፈሎ ይኽእል እዩ ዮናስ ድማ ብዙሓት ክፋላት ስለ ዝተሳተፈ ካብዛ ፊልም ጥራሕ $100,000 ዶላራት ከእቱ ክኢሉ እዩ እቲ ዘገርም ድማ ብመሰረት ሕጊ ካሊፎርኒያ ኮገን ላው 15% ካብቲ ዝረኽቦ ገንዘብ ንዕኡ ተዓቂቡሉ ይጸንሕ ኣሎ እዚ ገንዘብ እዚ ዮናስ ወዲ 18 ዓመት ምስ ኮነ እዩ ዝወሃቦ ስለዚ ዮኒ ዓብ ሃብትና ከበይ ዝዓቢ ዘለዎ ማለት እዩ ዮናስ ኣብ ቁልዕነቱ በታ ዝተኸፍተትሉ በሪ ኣብ ዓበይቲ ፊልምታትን ተኸታተልቲ ድራማታትን ሆሊውድ ብቑዕ ተሳትፎ ገይሩ እዩ ትዕግስቲ ዮናስ ዓባይ ፍረ ሂባቶ እያ ኣብ ስዊት ቱዝ ንልቢ ዓለም ኣረስሪስዎ ድሕሪ ድማ ናብቲ ዝዓበየ ዓለም ስታር ዋርስ ኦቢ-ዋን ኬኖቢ ተጸንቢሩ ምስቶም ዓበይቲ ከዋኽብቲ ድማ ተሰሊፉ ሎሚ ኸዓ ዮናስ ኣብ ዝለዓለ ናይ ዲዝኒ ፒክሳር ደረጃ በፂሕሎ ኣብታ ብልፅቲ ስራሕ ኤልዮ ንመሪሕ ገጸ ባህሪ ኤልዮ ድምፂ ብምሃብ ድማ ተሳቲፉ ከም ተቐዲምና ዝጠቐስናዮ ንሓደ ከም ዮናስ ዝኣመሰለ ህፃን ኣብ ዓብ ናይ ዲዝኒ ፒክሳር ፊልም ናይ መሪሕነት ተራ ዝወነነ እንተደኣ ኮይኑ እቲ ናይ መጀመርታ ክፍሊቱ ካብ 150 ክሳብ 500,000 ዶላር እዩ እዚ ኸኣ ካብቲ መጀመርታ ኣብ ስዊት ቱዝ ዝረኸቦ ክፍሊት ብዕፅፍታት ዝዓበየ እዩ ካልእ ኣሎ ዘይነገርኩኹም ዮናስ ካብቲ ቀጥታዊ ክፍሊት ብተወሳኺ ካልእ ኣታዊታት እውን ነይርዎ እዩ እቲ ፊልም ኣብ ሲኔማታት ብዙሕ ገንዘብ እንተደኣ ኣትዩ ዮኒ ብመሰረት ውዕሉ ዓብ ናይ ቦነስ ገንዘብ ይረክብ ከምኡ ነቲ ፊልም ኣብ ዲዝኒ ፕላስ ክረአ ከሎ ወይ ብሲዲ ክሸጥ ከሎ ኸኣ ዮናስ ቀጻሊ ናይ ገንዘብ ኣታዊ ይረክብ ዮናስ ክብሪ ኣብ ሎም ተውህቦ ጥራይ ዘይኮነስ ሃብቱ እናዓበየ ዝኸይድ ዘሎ እዚ ኩሉ ድማ ፍረ ናይቲ ካብ ህፃንነቱ ጀሚሩ ዝገበሮ ፃዕርን ትዕግስትን እዩ ዮኒ ሎሚ ሓደ ካብቶም ዝለዓለ ክፍሊት ዘለዎም ንኣሽቱ ከዋኽብቲ ዓለም ኮይኑሉ እዚ አንበሳ ኤርትራ መበቆልን ሜክሲኮ ባህሉን ሒዙ ኣብ ዓለም ለኻዊ መድረኽ ደም ይቆርእ ኣሎ መንነትካ ከይቀየርካ ነቲ ዘለካ ፍሉይነት ከም ፀጋ ተጠቂምካ ንዓለም ክትስዕር ከም ትኽእል ድማ ዮናስ ህያው ምስክር እዩ ክብራትን ፍትዋትን ሰማዕትና ናይ ሎሚ ናይ ህፃን አንበሳ ድሕረ ባይታ ትሕዝቶና ኣብዛዚምና ኣለና ኣና ጥሪቶኹም ኣይፈለየና ሼር ላይክ ኮሜንት ኣይንረስዕ ክሳብ ቀጻሊ ሰላም ቅሳነት ንዓኹም